ሰላም ዝኸበርኩም ተኸታተልቲ ሲኔማ ሰመረ። መላእ ኣፍቃሪ ቅድድም ብሽክለታ ኤርትራ ብሃንቀውታ ክትጽበዮ ዝጸንሐ ሻምፒዮን ቅድድም ብሽክለታ ኤርትራ ትማሊ ሰንበት 29 ሰነ ብድራማቲካዊ መልክዑ ብዓወት ኣባል ጃፓናዊት ጋንታ JCL ኡኪዮ ናሆም ዘርኣይ ዓዲ ሙሳ ምዝዛሙ ዝፍለጥ እዩ። ካብቲ ዝነበረ ጸወታ ድማ ገለ ትዕዝብትታት ክንርኢ። ቀዳማይ ናሆም ዘርኣይ ሓድሽ ንጉስ ኣስመራ። ሻምፒዮን ቅድድም ብሽክለታ ኤርትራ ካብቲ ፍሉይነቱ ኣቐዲምካ መን ከም ዝዕወት ዘይትፈልጦን ዘይትግምቶን ውድድር ምዃኑ እዩ። ግደ ሓቂ ኣብዚ ናይ ትማሊ ውድድር ናሆም ዘርኣይ ዓዲ ሙሳ ሻምፒዮን ክደፊ ኢሉ ዝገመተ ሰብ ካብ ደገፍቱ ሓሊፉ ዝበዝሐ ኣፍቃሪ ቅድድም ብሽክለታ ዝገመተ ኣይነበረን እንተተባህለ ካብ ሓቂ ዝረሓቐ ኣይነበረን። ናሆም ዘርኣይ ቅድሚ ናብ ሻምፒዮን ኤርትራ ክወዳደር ምምጽኡ ንመወዳእታ ግዜ ዝተወዳደረሉ ውድድር ዙር ጃፓን እዩ። እዚ ናይ ቅድም ኣባል ጋንታ ሰምበል ዝነበረ ተቐዳዳማይ ምስ ክለቡ ኮይኑ ዘካየዶ ውድድር ንንግስቲ መድረኽ ዙር ጃፓን ካልኣይ ኮይኑ ንዝሰዓቦ ተቐዳዳማይ ብሰፊሕ ናይ ግዜ ጋግ በሊጹ ቀዲሙ ሕንጻጽ ረጊጹ። ብሉጽ ቁመናን ርእሰ ተኣማንነትን ሃኒጹ ድማ እዩ ናብ ሻምፒዮን ኤርትራ ክወዳደር ናብ ሃገሩ ተመሊሱ። ዓዲ ሙሳ ኣብ ሓጺር ናይ ብሽክለታ ዕድሚኡ ሃኒጽዎ ካብ ዘሎ ፍሉይ ብቕዓት ድማ ብልክዕ መዓስ ከም ዝጥቃዕ ፈሊጡ ምህላው እዩ። ትማሊ ብቁጽሪ ብርክት ዝበላ ጉጅለታት ኣብ ነፍሲ ወከፍ ዙርያታት ክምስረታ ኣብ ትዕዝብቲ ኣትየን እየን። ክሃድማሉ ዝኽእላ ልክዓዊ ግዜ ብዘይምፍላጠን ግን ኣደዳ ምጉባት ዓባይ ጉጅለ ኮይነን። ኣብ ሕቶ ንኽምልስ ኣንጊሃ ዝበረቐት ጸሓይ ኣስመራ ድማ ሓድሽ ንጉሳ ኣኽሊል ዓወት ሸሊማቶ። ካልኣይ ሜሮን ተሾመ እቲ ልክዕ ኣብ ደረጃ ፕሮፌሽን ዝርከብ ተቐዳዳማይ። ሜሮን ተሾመ ንመወዳእታ ግዜ ዘውዲ ሻምፒዮን ኤርትራ ዝደፍኣሉ ቅድሚ 12 ዓመታት ኣብ 2013 ኣባል ክለብ ኣስቤኮ እንከሎ እዩ። ኣብዚ ናይ ትማሊ ጸወታ እውን እዚ ተቐዳዳማይ ብዘለዎ ዕቑር ናይ ቅጽበታዊ ውድድር ዓቕሚ ኣብ ግዜ ቮላታ ንናሆም ዘርኣይ ብቐሊሉ ክስዕሮ ምኸኣለ ዝብሉ ተንተንቲ ብዙሓት ነይሮም። ሜሮን ከም ድሕሪ ጸወታ ዝገለጾ ድማ ኣብ መወዳእታ ዙርያታት ቃንዛ ይስምዖ ምንባሩን ብቁጽራዊ ሓቂ ክረአ እንከሎ ድማ ሜሮን ምስቲ ዝነበሮ ቃንዛ በይኑ ነዊሕ ክዝውር ኣይምኸኣለን። ንሜሮንን ናሆምን ጠርኒፋ ዝነበረት ጉጅለ ድማ ካብቲ ብዓባይ ጉጅለ ከይተጎብጠት መዛዘሚ ሕንጻጽ ክትበጽሕ ዝኸኣለት ድማ ሳላ ልዑል ተወፋይነት ናሆም ዘርኣይ ዓዲ ሙሳ እዩ። ስለዚ ድማ እዩ ሜሮን ተሾመ ንናሆም ዘርኣይ ዋጋ ጻዕሩ ዘውዲ ሻምፒዮን ክደፍእ ኣኽኢልዎ። ብዘይካዚ ሜሮን ተሾመ ድሕሪ ናይ ልዕሊ 10 ዓመታት ናይ ብሽክለታ ሞይኡ ናብ ምዝዛም ገጹ ዝኸይድ ዘሎ ተቐዳዳማይ እዩ። ክሳብ ሎሚ ብኸምዚ ዝበለ ቁመናን ብቕዓትን ክጻወት ብምኽኣሉ ድማ ንንኣሽቱ ተቐዳደምቲ ከም ኣብነት ክወስድዎ ዝግባእ ተቐዳዳማይ እዩ። ብኣንጻሩ ናሆም ዘርኣይ ጌና ኣብ ናይ ምስግጋር መድረኽ ዝርከብ ተቐዳዳማይ እዩ። እዚ ትማሊ ሰንበት ዘመዝግቦ ዓወት ድማ ናብ ናይ ደረጃ ወርልድ ቱር ክለባት ንምጽንባር ኣብ ዝገብሮ ዘሎ ጉዕዞ መንጠሪ ባይታ እዩ። ብዘይካዚ ሜሮን ከም ናይ ውልቂ ተቐዳዳማይ ከምኡ እውን ኣብ ውሽጢ ሃገር ዝወዳደር ተቐዳዳማይ ከም ምዃኑ መጠን ብባንዲራ ኤርትራ ዝወቀበት ማልያ ንዕኡ ትርጉም ኣይምሃበቶን። እንተ ንናሆም ዘርኣይ ንቅድድም ብሽክለታ ኤርትራን ግን ዓቢ ትርጉም ኣለዋ። ሳልሳይ ቢንያም ግርማይ ልዕሊ ዝኾነ እዋን ንዓወት ዝበሃገሉ ውድድር። ነዚ ናይ ትማሊ ውድድር ሻምፒዮን ኤርትራ ህይወት ካብ ዝዘርአሉ ተቐዳደምቲ ሓደ ኣባል ኢንተርማርሸ ተዓዋቲ ቀጠልያ ማልያ ዙር ፈረንሳ ቢንያም ግርማይ እዩ። ቢንያም ኣብቲ ኣብ ፈለማ ናይቲ ውድድር ዝምስረታ ዝነበራ ጉጅለታት ባዕሉ እናሃንደሰ ክምስርተን ክኢሉ እዩ። ልዕሊ ዝኾነ ግዜ ድማ ንዓወት ከም ዝደለያ ብሩህ ነይሩ። ቢንያም ኣብዚ ናይ ትማሊ ጸወታ ዘርኣዮ በቲኽካ ናይ ምኻድ ዓቕሚ ንኣፍቀርቲ ቅድድም ብሽክለታ ሃገርና ኣብ 2018 ናይ ዞባ ማእከል ተወዳዳራይ እንከሎ ዘዘኻኸረ ነይሩ። ብቢንያም ግርማይ ትምራሕ ጉጅለ ኣብ ቅድሚት ምንባራ ድማ ዓባይ ጉጅለ ነታ ኣስጋኢ ዝበለታ ጉጅለ ንምጉባት ተበጊሳ ጸወታ እውን ብኡ መጠን ክምቅር ክኢሉ። ይኹን ግን ቢንያም ግርማይ ምስ ዘለዎ ስፔሻሊቲ እታ ዝወሰዳ ስጉምቲ ዋጋ ከም ዘኽፈለቶ እዩ ዝንገር። ኣብ ድሕሪት ንከም ኣማኑኤል ገብረእግዚኣብሄር፣ መርሃዊ ቅዱስን ኣባላት ባይክ ኤድን ዝኣመሰሉ ኣብ መንገዲ ልዑል ዓቕሚ ዘለዎም ተቐዳደምቲ ኣቐዲምካ ማሕዲግካዮም ክትከይድ ምፍታን ከቢድ ውሳነ እዩ። ሓደ ካብቶም ንጉጅለ ቢንያም ግርማይ ክትጉበጥ ዋጋ ዝኸፈለ ኦሎምፒካዊ ተቐዳዳማይ ኣማኑኤል ገብረእግዚኣብሄር እዩ። ኣማኑኤል ኣብ ክለቡ ሊደር ትሬክ ናይ ዝሃደማ ጉጅለታት ኣብ ምእካብ ዕማም እዩ ተጸሚዱ ክሰርሕ እዩ። ኣብዚ ግዜ ኣብ ብሉጽ ቁመና ዝርከብ ዘሎ ኣባል ሊደር ትሬክ ጆናታን ሚላን ኣብዚ ናይ ውድድር ዓመት ብቁጽሪ ብርክት ዝበለ ናይ መድረኽ ዓወታት ከመዝግብ ግደ ፓንታኒ ልዑል ከም ዝነበረ እቲ ኢጣልያዊ ብቓላቱ መስኪሩ እዩ። ስለዚ ቢንያም ምስ በዓል መን ክሃድም ከም ዝኽእል፣ ካብ ክንደይ ዙርያ ክጥቅዕ ከም ዘለዎ ዝብሉ ሕቶታት ብዝግባእ ኣይመለሰን። ኣቐዲሙ ጸዓቱ ኣባኺኑ ብምጽንሑ ድማ ንመወዳእታ ዙርያታት ዝኸውን ግብረ መልሲ ኣይጸንሖን። ቢንያም ግርማይ ከምቲ ኣብ ናይ ጋንቱ ጸወታ እንፈልጦ ኣብ መወዳእታ ኪሎ ሜተራት ዝንቀሳቐስ ተቐዳዳማይ እዩ። እዚ ከይኮነ ኣይተርፍን ድማ ነቲ ትማሊ ዘንጸባረቖ መሳጢ ቁመና ከይንሪኦ ጋሪዱና። ራብዓይ ደቂ ግርማይ ኣንጻር ወዲ ሙሌ። ንቢንያም ግርማይ፣ መዋእል ግርማይን ሄኖክ ሙሉብርሃንን ዝሓቖፈት ጉጅለ ንዝተወሰኑ ኪሎ ሜተራት ብሓደ ክትጓዓዝ ክኢላ እያ። እዛ ጉጅለ ንዓባይ ጉጅለ ፍልልያት ክትፈጥረላ ብዙሕ እኳ እንተጸዓረት ክሰልጣ ግን ኣይከኣለን። እታ ጉጅለ ቅድሚ ዓመታት ኣብ መድረኽ ዙር ፈረንሳ ንዝነበረት ሓንቲ ፍጻመ ዘዘኻኸረት ነበረት። ቅልስ ደቂ ሽሌክ ኣንጻር ኣልቤርቶ ኮንታዶር። ናይ ደቂ ግርማይን ኣንጻር ናይ ወዲ ሙሌን ካብ ናይ ደቂ ሽሌክን ኮንታዶርን ቅልስ ፍልይ ዘብላ ግን ወዲ ሙሌ ከም ኮንታዶር ተንኮለኛ ኮይኑ ኣይቀረበን። ንዝተወሰነ ርሕቀታት ንቕድሚት ወጺኡ ነታ ጉጅለ ክውጥጣ ክኢሉ እዩ። ሓምሻይ ካብ ናይ ዝሓለፈ ውድድራት እቲ ዘመቀረ ውድድር። ውድድራት ብሽክለታ ካብ ካልኦት ዓይነታት ስፖርት ብዙሕ ተዓዛቢ ከይህልዎ ካብ ዝገብርዎ ረቋሒታት ኣብ ዝተናውሐ መወዳደሪ ቦታ ዝካየድ ብምዃኑን ብዙሕ ፍጻመታት ዘይክሰቶ ውድድር ብምዃኑ እዩ። እዚ ናይ ትማሊ ውድድር ሻምፒዮን ኤርትራ ካብ ፈለማ ናይቲ ውድድር ብሓያል ቅልጣፈ እዩ ፈሊሙ። ኣብ ነፍሲ ወከፍ ዙርያታት ድማ ሓዳሽ ጉጅለ ናብ ደገፍቲ ግርህ ኢላ ትመጽእ ነይራ። እቲ ኣብ ነፍሲ ወከፍ ዙርያታት ዝግበር ዝነበረ ስካቶታት ብዓባይ ጉጅለ ዝግበር ዝነበረ ናይ ምጉባጥ መስርሓትን ድማ ካብቲ ነቲ ውድድር መሳጥን ኣሰልቻውን ከይከውን ዝገበረ እዩ። ንኣብነት ዝሓለፈ ዓመት ብዓወት ናትናኤል ተስፋጽዮን ዝተዛዘመ ሻምፒዮን ኤርትራ፣ እቲ ኣብ ቀዳመይቲ ዙርያ ዝሃረመት ጉጅለ እያ ክሳብ መዛዘሚ እቲ ውድድር ክትበጽሕ ክኢላ። ናይቲ ግዜ ቅልስ ድማ ኣብ መንጎ ቀዳመይቲ ጉጅለን ዓባይ ጉጅለን ጥራይ እዩ ተሓጺሩ ተሪፉ። ሻድሻይ መዋእል ግርማይ እቲ ክዓቢ ዝኽእል ተቐዳዳማይ። መዋእል ግርማይ ዝቐልጠፈ ተቐዳዳማይ ኤርትራ ናይ ትሕቲ 23 ዓመት ብምዃኑ እዩ ናብ ናይ ጽርግያ ውድድር ሻምፒዮን ኤርትራ ኣምሪሑ። ከምቲ ድሕሪ ሻምፒዮን ኤርትራ ናይ ውልቂ ናይ ግዜ ውድድር ምዃኑ ዝበሎ ድማ፣ ናብ ናይ ጽርግያ ውድድር ሻምፒዮን ኤርትራ ዝኣቱ ንሓውን ንወዲ ጋንቱን ቢንያም ግርማይ ንኽዕወት ንምስራሕ ምዃኑ እዩ። መዋእል ዋላ ደኣ ኣይሳኸዓሉ እምበር ቃሉስ ኣኽቢሩ እዩ። ኣብ መፈለምታ ዙርያታት ናይቲ ውድድር ሓዉ ቢንያም ኣብ ዘዝመስረታ ጉጅለ እናተሓወሰ ቢንያም ዘውዲ ሻምፒዮን ኤርትራ ክደፍኣሉ ዝኽእል ባይታ ኣብ ምጥጣሕ ዝርካቡ ሂቡ እዩ። መዋእል ድሕሪ እቲ ነዊሕ ግዜ ዝወሰደ ናይ ተሃድሶ ግዜኡ ብመንገዲ ዙር ጃፓን እዩ ናብ ውድድር ተመሊሱ። እዚ ተቐዳዳማይ ብመንገዲ ክለብ ደንደን ናብ መጋቢት ጋንታ ዋንቲኒ ፖሪዩዝ ካብ ዝጽንበር ርኡይ ለውጢ ዘርኣየ ተቐዳዳማይ እዩ። ዝሓለፈ ዓመት ኣብ ዝተኻየደ ሻምፒዮን ኤርትራ እውን ምስ ዝሃረመት ጉጅለ ውዒሉ ኣብ መወዳእታ ድማ ራብዓይ ደረጃ ሒዙ ውድድሩ ምዝዛሙ ኣይርሳዕን። መዋእል በዚ ዘለዎ ቁመና ዝቕጽል እንተኾይኑ ኣብ ዝቕጽሉ ሓጸርቲ ዓመታት ሓደ ካብቶም ኩርዓት ኤርትራ ክኾኑ ዝኽእሉ ተቐዳደምቲ እዩ። ሻውዓይ መወዳደሪ ቦታ ፍልልያት ኣይፈጠረን። ናይ ሎሚ ዓመት ሻምፒዮን ቅድድም ብሽክለታ ኤርትራ ናይ ዝሓለፈ ዓመት መወዳደሪ ቦታ ገዲፉ ብጎላጉልን ኣንጎሎታትን ዝበዝሖ መወዳደሪ ቦታ ክካየድ እዩ ዝብል ወግዓዊ ሓበሬታ ድሕሪ ምዝርግሑ፣ እዚ ውድድር ምናልባት ድሕሪ 2008 ንፈለማ ግዜ ብቕጽበታዊ ውድድር ክዛዘም ዝብል ግምት ሰፊሩ። እዚ ግን ኣብ ባይታ ክኸውን ኣይከኣለን። ዋላ እውን እታ ፍልልያት እትፈጥር ዝበሃለላ ዓቐበት ፎርቶ እንተተኣልየት እውን ፍልልያት ክፍጠር ኣይተኻእለን። ወትሩ ተመሳሳሊ ስክሪፕት እዩ ዝንበብ። ከምቲ ቅድሚ ሕጂ ዝገለጽናዮ፣ ኣብ ሻምፒዮን ኤርትራ ፍልልያት ዝፍጠር ኣብ መወዳደሪ ቦታ ዘለዉ ዓቐበታት ዘይኮነ፣ ኣብቲ ውድድር ዝህሉ ፍጥነትን ኣብ ብዝሒ ዙርያታትን ዝመጽእ ድኻምን እዩ። ሻምፒዮን ኤርትራ መዓስ እዩ ቅጽበታዊ ውድድር ክረኣየሉ? ከምቲ ኣቐዲመ ዝገለጽክዎ፣ እቲ ልዕሊ ዝኾነ ግዜ ብቕጽበታዊ ውድድር ዓባይ ጉጅለ ክዛዘም ትጽቢት ዝተገብረሉ እዚ ናይ ትማሊ ውድድር እዩ። ኣፍቀርቲ ቅድድም ብሽክለታ ኣብ መንጎ ቢንያም ግርማይን ሚልክያስ ማእከለን ክግበር ዝበሃጎ ቮላታ ብመጥቃዕትታት ናሆም ዘርኣይን ሜሮን ተሾመን ከይኮነ በኒኑ ተሪፉ። ከምቲ ቅድሚ ሕጂ ዝተገልጸ፣ ሻምፒዮን ኤርትራ ኣብ ናይ ዝሓለፉ 14 ውድድራቱ ሓንሳብ እዩ እሞ ድማ ኣብ ፈለማ ምጅማሩ ብቕጽበታዊ ውድድር መዛዘሚ ክረክብ ክኢሉ ነይሩ። ካብቲ ግዜ እቲ ንደሓር ኣብ ዘካየዶም 13 ውድድራት ድማ ኣቐዲመን በቲኸን ካብ ዝኸዳ ጉጅለታት እዩ ተዓዋቲኡ ክረክብ ክኢሉ። ትማሊ ድማ ንመበል 14 ግዜኡ ዝሃደመት ጉጅለ ክትዕወት በቒዓ። ብዘይካዚ ንሻዱሻይ ግዜኡ ኣብ መዛዘሚ ሕንጻጽ ሻምፒዮን ኤርትራ በጺሓን ካብ ሕቑፋኣ ድማ ዘውዲ ሻምፒዮን ኣድፊኣን። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።